ኣርእስተ ዜና። ሻውዓይ ሃገር ለኸ ኮንፈረንስ ሰላም ኣብ ክልል ቤንሻንጉል ጉሙዝ ከተማ ኣሶሳ እናተሳለጠ እዩ። ኢትዮጵያ ኣፍረይቲ ኢንዳስትሪ ከም ቀንዲ ዓምዲ ሉዓላውነት ጌራ እናሰርሐት ከም እትርከብ ቀዳማይ ሚኒስትር ኣብይ ኣሕመድ ገሊጾም። ካብ ወጻኢ፣ ኣብ መንጎ ኣሜሪካን ኢራንን ዝካየድ ናይ ሰላም ዘተ ኣብ ውሽጢ ክልተ መዓልትታት ክቕጽል ከም ዝኽእል ፕሬዚደንት ትራምፕ ገሊጾም። ዕለተ ረቡዕ 7 ሚያዝያ 2018 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣለሙ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ሻውዓይ ሃገር ለኸ ኮንፈረንስ ሰላም ኣብ ክልል ቤንሻንጉል ጉሙዝ ከተማ ኣሶሳ እናተሳለጠ ይርከብ። ትካላት ጉባኤ ሃይማኖት ኢትዮጵያ ሃይማኖታት ንሓድነትን ሕብረትን ብዝብል መሪሕ ሓሳብ እዩ እቲ ኮንፈረንስ ሰላም ምስ ኣቦታት ሃይማኖት፣ ዓበይቲ ዓድን ዕዱማት ኣጋይሽን እናተኻየደ ዝርከብ። ላዕለዋይ ጸሓፊ እቲ ጉባኤ ሊቀ ትጉሃን ቀሲስ ታጋይ ታደለ ኣብቲ እዋን ከም ዝበልዎ፣ ከም ሃገር ዘላቒ ሰላም ንምዕሳል መራሕቲ ሃይማኖትን ዓበይቲ ዓዲ ዕዙዝ ግደ ኣለዎም። ሰላም ምሕላው ካብ ሕድሕድ ዜጋ ትጽቢት ዝግበር መዓልታዊ ተግባር ከም ዝኾነ ብምግላጽ፣ ህብረ ብሄራዊ ሓድነት ንምፍጣር ኣቦታት ሃይማኖት ልዑል ሓላፍነት ከም ዘለዎም ኣብሪሆም። ኣብቲ ኮንፈረንስ ሰላም ብዝበለጸ ሰላም ንምስፋሕን ንምስራጽን ግደ መራሕቲ ሃይማኖት ከምኡ እውን ዓብዪ ግድብ ሕዳሰ ኢትዮጵያ ንሃገራዊ ሓድነት፣ ንሕብረት ህዝብታትን ሰላምን ዘለዎ ኣበርክቶ ኣብ ዝብሉ ሓሳባት ፓናል ዘተ ከም ዝካየድ ተሓቢሩ። ፕሮግራም ልምዓት ሓይሊ ሰብ ሚኒስቴር ጉዳያት ወጻኢ ንዕውትነት ዲፕሎማሲ ኢትዮጵያ ሓድሽ ምዕራፍ ከም ዝኸፍት ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ገሊጾም። ሚኒስቴር ጉዳያት ወጻኢ እናተለወጠ ምስ ዘሎ ዞባውን ዓለም ለኻውን ኩነታት ንምስጓም ዲፕሎማሰኛታት እኹል ፍልጠትን ክእለትን ክህልዎም ንምግባር ተሓሲቡ ዘዳለዎ ፕሮግራም ልምዓት ሓይሊ ሰብ ዕላዊ ዝተገብረሉ መድረኽ ተኻይዱ። እቲ ፕሮግራም ዲፕሎማሰኛታት እዋኑ ዝጠልቦ እኹል ፍልጠትን ክእለትን ተዓጢቖም ሃገራዊ ረብሓ ክሕልዉ ንምግባር ዝዓለመ እዩ። ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ኣብቲ መርሃ ግብሪ ከም ዝተዛረብዎም፣ እቲ ትካል ብዝለዓለ ብርኪ ንምዝማን ዘኽእል ናይ 3 ዓመት ሓፈሻዊ ፍኖተ ካርታ ንህንጸት ትካል ተነዲፉ ናብ ስራሕ ተኣትዩ እዩ። ኣካል እቲ ፍኖተ ካርታ ዝኾኑ ዝተፈላለዩ ተግባራት እናተሳለጡ ከም ዝኾኑ ብምግላጽ፣ ብፍላይ ምዝማን እቲ ትካልን ምቹው ከባቢ ስራሕ ምፍጣርን ትኹረት ተዋሂብዎም እናተሰርሐ ከም ዝኾኑ ተዛሪቦም። ዓቕሚ ሰራሕተኛታት እቲ ትካል ምዕባይ ንውፅኢታውነት ወሳኒ ከም ዝኾነ ዝገለጹ እቶም ሚኒስትር፣ ዲፕሎማሰኛታት ኣብ ውሽጢ ዝተሓላለኸ ዓለም ለኻዊ ኩነታት ንኢትዮጵያ ብብቕዓት ክውክሉ ክእለቶም፣ ፍልጠቶምን ግንዛበኦምን ሕዚ ካብ ዘለዎ ንላዕሊ ክብርኽ ከም ዝግባእ ገሊጾም። ብዓርሰ ዓቕምን ቴክኒካል ሓገዝን ዝተገበሩ መመሓየሽታት ሃገር በቆል ኢኮኖሚ ምስ ኣጀንዳታት ልምዓት ኢትዮጵያ ዝተጠዓዓሙ እዮም ክብሉ ኣመሓዳሪ ብሄራዊ ባንኪ ኢትዮጵያ ኢዮብ ተካልኝ ገሊጾም። እቶም ኣመሓዳሪ ጎድና ጎኒ ኣብ ዋሽንግተን ዲሲ እናተኻየደ ኣብ ዝርከብ ዓመታዊ ኣኼባ ባንኪ ዓለምን ዓለም ለኸ ትካል ገንዘብ IMFን ኣብ ዝተኻየደ መድረኽ ህንጸት ዓቕሚ ኣብ ኢትዮጵያ ዓውዲ ፋይናንስ ዝተገበሩ መመሓየሽታት ብዝምልከት ገለጻ ገይሮም። ኣብቲ እዋን መመሓየሺ ኢኮኖሚ ብመሰረት ሓዱሽ ኣዋጅ ብሄራዊ ባንኪ ተግባራዊ ዝተገብረ ናይ ወለድ ተመን፣ ማዕቐፍ ፖሊሲ ገንዘብ፣ ዕዳጋ ዝመርሖ ተመን ሸርፊ ወጻኢን ኣብታ ሃገር ዘሎ ሓፈሻዊ ስርዓት ቁጽጽር ፋይናንስን ብዝምልከት መብርሂ ሂቦም። መመሓየሽታት ሃገር በቆል ኢኮኖሚ ብርእሰ ዓቕሚን ቴክኒካል ሓገዝን ዝተሓንጸጹ ከም ዝኾኑ ብምግላጽ፣ መመሓየሽታት ኢትዮጵያ ቅድሚት ምስ እትህቦም ኣጀንዳታት ልምዓት ተጠዓዓሙ ከም ዝኾኑ ኣመልኪቶም። ዕዳጋ ፋይናንስ ውሽጢ ሃገር ምጥንኻርን ዓውዲ ፋይናንስ ንወጻኢ ኢንቨስትመንት ክፍቲ ምግባር ኣብ መመሓየሺ ኢኮኖሚ ተግባራዊ ዝተገበሩ ጉዳያት ከም ዝኾኑ እውን ኣልዒሎም። ኣብ ክልል ኦሮሚያ ኢኮኖሚያዊ ተረባሕነት ህዝቢ ብዝሐሸ መልክዑ ዘዕብዩ ስራሕቲ ልምዓት ተወጊኖም እዮም ክብሉ ርእሰ ምምሕዳር እቲ ክልል ኣይተ ሽመልስ ኣብዲሳ ገሊጾም። ገምጋም ኣፈጻጽማ ስራሕ ሳልሳይ ርብዒ ዓመት ፓርቲን መንግስትን እቲ ክልል ኣብ ከተማ ቢሾፍቱ ይካየድ ኣሎ። እቶም ርእሰ ምምሕዳር ኣብቲ እዋን ከም ዝበልዎ፣ ኣብ ዝሓለፉ ትሽዓተ ኣዋርሕ ኢኮኖሚያዊ ተረባሕነት ህዝቢ ብዝሐሸ መልክዑ ዘዕበዩ ስራሕቲ ልምዓት ተወጊኖም። ሕብረተሰብ ዘልዕሎም ሕቶታት ንምምላስ ብዝተፈላለዩ ዘፈራት ብዝተሰርሐ ስራሕ ጭቡጥ ውፅኢት ከም ዝተረኸበ ብምግላፅ፣ እቶም ስራሕቲ ብቁፅሪ ጥራሕ ዝግለፁ እንተይኮኑ ፀገም ማሕበረሰብ ዝፈትሑ እዮም ኢሎም። ኣብ ምክትታል ማእዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓርናዮም ዜናታት ክንሰግር ኢና። ኢትዮጵያ ኣፍረይቲ ኢንዳስትሪ ከም ቀንዲ ልምዓት ዓምዲ ሉዓላውነት ጌራ እናሰርሐት ከም ትርከብ ቀዳማይ ሚኒስትር ኣብይ ኣሕመድ ገሊጾም። ቀዳማይ ሚኒስትር ኣብይ ኣሕመድ ኣብዚ ሕዚ እዋን ኣብ ኣፍረይቲ ኢንዳስትሪ ኣዕጋቢ ውፅኢት እናመፀ ምዃኑ እዮም ዘረጋገጹ። ሙሉ ግርማይ ንዘዋደዶ ናዝሬት በሪሁ። ታሪኽ ወዲ ሰብ ብዓበይቲ ለውጥታት ቴክኖሎጂ ዝተዓጀበ እዩ። እዞም ለውጥታት ኣብ ዝተባሃሉ ምኽንያት ድማ ሜላ ኣፈራርያ ጥራሕ ዘይኮነስ ሜላ ኣነባብራ ማሕበረሰብ፣ ፖለቲካን ቁጠባን ስለ ዝለወጡ እዮም። ኣብ መበል 18 ክፍለ ዘመን ብሃፋ ሞተር መልዓሊኡ ዝገበረ ፈላማይ ኣብዮት ኢንዳስትሪ ኣብዚ ሕዚ ናብ ራብዓይ ተሰጋጊሩ ናብ ሰብ ሰራሕ ኣስተውዕሎት በፂሑ ይርከብ። እዚ እውን ናይ ሰባት ናይ ምሕሳብን ምውሳንን ዓቕሚ ብቴክኖሎጂ እናሓገዘ ይርከብ። ኢንዳስትሪ ካብ ትክን ብረትን ብዝሓለፈ ቺፕስን ዳታን ምክታት ግድን ዝብለሉ እዋን በፂሕና ንርከብ። ኢንዱስትሪ ከጭስና ከብረት በተጨማሪ ኢንዱስትሪ ካብ ትክን ብረትን ብተወሳኺ ቺፕስን ዳታን የካትት እዩ። ቺፕስን ዳታን ዘየካትት ኢንዱስትሪ ዝተማልአ ኢንዱስትሪ ኣይኮነን ዝብል ሓደ ሓሳብ ኣሎ። ንኣብነት ኣብ 4.0 ኢንዱስትሪ ውሽጢ ካብ ዝፅራሕ ሓደ ዓብዪ ነገር AI እዩ። ኣርቲፊሻል ኢንተለጀንስ ብዙሓት ነገራት እናተናኸፈ ዝመፀ ጉዳይ እዩ። ቅድሚ ሕዚ ብርሕቐት ከም እንሓስቦ ኣይኮነን። ራብዓይ ኣብዮት ኢንዳስትሪ ብዋናነት ብሕብረት ኣርቲፊሻል ኢንተለጀንስ፣ ሮቦቲክስ፣ በይነ መረብን ብሎክቼንን ባዮቴክኖሎጂን ዝግለጽ እዩ። ካብ ዝሓለፉ ኣብዮታት ዝፍለ ድማ ኣብ መንጎ ቴክኖሎጂታት ዘሎ ዶብ ብምጥፍኡን ቅልጣፍኡ ልዑል ምዃኑን እዩ። ዓለም ካብ ሃፋ ተላዒላ ሎሚ ብዳታ ናብ ዝምራሕ ስርዓት ተሰጋጊራ ትርከብ። መንግስቲ ለውጢ ድማ ኣርፊድካ ምብጻሕ ከም ዓወት ካብ ምርኣይ ቀዲምካ ብምብጻሕ ዕድል ተኻፋሊ ምዃን ኣቐዲሙ እዩ። ከረፈደ በኋላ መድረስ ያለ ሙከራ ድሕሪ ምርፋዱ ምብጻሕ ዘሎ ፈተነ ደው ኢሉ ስለ ዘይጽበየካ ተወዳዳሪኻ በጺሐ እንትትብል ኣይትረኽቦን። ክኸውን ዘለዎ ናይ ቀዲምካ ምብጻሕ ልምዲ እዩ። ናይ ኣርፊድካ ምብጻሕ ጣጣ ክኸውን የብሉን። ኢትዮጵያ በዚ ኣብዮት ተረባሒት ንምዃን ብዙሓት ጭቡጣት ስጉምታት እናወሰደት ትርከብ። ናይዚ ጉዕዞ ተመልካቲ ጥራሕ ዘይኮነስ በዓል ዋና እቲ ቴክኖሎጂን ፈጣሪትን ንምዃን ትገብሮ ጻዕሪ ብወገን ኣርቲፊሻል ኢንተለጀንስ ዝተረኣየ ውፅኢት መርኣያ እዩ። አሁን የምንገነባው AI ዩኒቨርሲቲ በአፍሪካ የመጀመሪያው ነው። ሕዚ እናሃንጾ ዩኒቨርሲቲ AI ኣብ ኣፍሪካ ፈለማ እዩ። ንምንታይ ኣርፊድና ምብጻሕ ዘይኮነስ ቀዲምና ብምብጻሕ ዘሎ ዕድል ክንካፈል ስለ ዝግበአና። ኣብ ድሮን ፈተነታት ኣለዉ፣ ኮይኑ ግን ክነፍሪ ኣለና። ኣብ ማኑፋክቸሪንግ እንትንርኢ ንነዊሕ እዋን ቴክስታይል እዩ ነይሩ። ስራሕ ፓርክታት ኢንዳስትሪ ናብ ሶላር ሴል እንትንኣቱ ርኢናዮ ኢና። ክንደይ ዝኣክል ብዙሕ ኣታዊ ክንረክብ ከም እንኽእል። ዲጂታል ኢትዮጵያ 2030 በብዙ መልኩ ዲጂታል ኢትዮጵያ 2030 ብብዙሕ መልክዑ ኢትዮጵያ ብፈላማይ 4.0 ዘሎ ኩነታት ኢንዳስትሪ ደንጉያ ካብ ምብጻሕ ቀልጢፋ ዘሎ ነገር ንምክፋል ዘለዎ ዓወት ዘሰፍሕ እዩ። ቀዲምካ ምብጻሕ ኣብ ግምት ካብ ዘእተው ስራሕቲ መንጎ ኤሮስፔስ እናተሰርሑ ዘለዉ ስራሕቲ ተፀራሕቲ እዮም። ኤሮስፔስ በጣም ክሪቲካል የኢንዱስትሪ ዘውግ ነው። ሁሌ ኤሮስፔስ ኣዝዩ ወሳኒ ዓንዲ ኢንዳስትሪ እዩ። ኩሉ ግዜ እናገዛእና ካብ ንነብር እንተነኣሰ ብብርኪ ጽገናን መገጣጠምን ክነፍሪ ኣለና ኢልና ምስ መንገዲ ኣየር ኢትዮጵያ ኤሮስፔስ ምፍራይ ኣብ ዝቕጽሉ ሰሙናት ዝምረቕ ፋብሪካ ወዲእና ኢና። መንግስቲ ምድማር ራብዓይ ኣብዮት ኢንዳስትሪ ከም መማረፂ ዘይኮነስ ከም ህልውና ወሲዱ እናሰርሐሉ ምዃኑ ብግልፂ ዝረኣዩ። ራብዓይ ኣብዮት ኢንዳስትሪ መግለፂ ዝኾኑ ኣርቲፊሻል ኢንተለጀንስ፣ ቢግ ዳታን ሮቦቲክስን ዝበሉ ቴክኖሎጂታት ንምምራሕ መንግስቲ ትካላዊ ለውጥታት ኣሳሊጡ እዮም። ጉዕዞ ኢንዳስትሪ ኢትዮጵያ ካብ ሕቶ ዕዳን ኣዋጻኢነትን ወፂኡ ናብ ዝተረጋገጸ ምዕባለ ይሰጋገር ምህላው ተገሊጹ። ካብ ትማሊ ጌጋታት ምምሃርን ወለዶ ኣሰር ምንባርን መትከሉ ዝገበረ እዚ ሓሳብ ክሳድ ዜጋታት ዘድንን ልቓሕ ብስትራቴጂካዊ ኢንቨስትመንት ብምትካእ ቁጠባዊ መሰረት ዘንብር እዩ። ሳምሶን ግድሉ ንዘዋደዱ ጸብጻብ ደሃብ ያሲን። ትማሊ ዋጋ ኣልቦ ኮይኖም ደው ዝበሉ ሃዲዳት፣ ዝዓነው ሼዳት ኢንዳስትሪ፣ ዝኸሰሩ ፋብሪካታት፣ ምንቅስቓስ ኢንዳስትሪ ኢትዮጵያ ኣበይ ከም ዝነበረ ብዝግባእ ዘመላኽቱ እዮም። እዞም ማሕለኻታት ናይ ትማሊ ኣብ ኣጠቓቕማ ሃፍቲ ዘይኮነስ ውፅኢት ድሌት ፖለቲካ ከመይ ከም ዝነበረ ዘርእዮም ነይሮም። ባለፈው 15፣ 20፣ 30 ዓመት የነበረውን ብቻ ብናነሳ ኣብ ውሽጢ ዝሓለፈ 15፣ 30 ዓመታት ዝነበረ እንትንርኢ፣ ካብ ኣዋሽ ናብ መቐለ ዝኸይድ ባቡር ልቓሕ ተወሲዱ እዩ ዝስራሕ። 2.6 ቢልዮን ዶላር ካብዚ ንመቐለ ብንግዲ ልቓሕ ኢንቨስት ጌርካ ተመላልሰሉ ምህርቲ ስለ ዘየለ፣ ብዘይ ጥርጥር 40፣ 50 ዓመታት ነቲ ኢንቨስትመንት ኣይምልሶን። ኢንዱስትሪያል ፓርክታት ብልቓሕ 1.6 ቢልዮን ዶላር እዩ ተወሲድዎም። እዚ ሪል ስቴት፣ ሼድ፣ ገዛ ንምስራሕ ዝተወሰደ እዩ። ኢንዱስትሪያል ፓርክ ሓደ ሰሪሕኻ ብዝግባእ ውፅኢታዊ እንትኸውን ክልተ ሰለስተ ምግባር ትኽእል ኢኻ። ግና 10 ኣብ ሓደ ግዘ ክሰርሕ እየ ኢልካ 1.6 ቢልዮን ተለቂሕኻ ኣብ 10 በቲንካ ቆርቆሮ ተቐጥቂጥካ ዋጋ ኣይክህልዎን። ክልሰ ሓሳብ ኢንዱስትሪ እውን ኣየማልእን። ኢትዮጵያ ዘለቅሑ ሃገራት ገጽ ሪኣ ፕሮጀክትታት መህነጺ ዝተለቅሐቶም ልቓሓት ናብራ ዜጋታት ሓጊዞም ኣብ ክንዲ ምጥቃም መሊሶም ዜጋታት ኣብ ቅድሚ ዓለም ክሳዶም ንኸድኑ ዝገበሩ እዮም ነይሮም። ልዑል ወለድ ዝሓዙ እዞም ልቓሓት ኣብ ክንዲ ተስፋ ንሃገር ብዕዳ እንትጸዓኑ ጸኒሖም እዮም። 700 ሚሊዮን ዶላር በብድር፣ በእኛ አይደለም፣ በብድር ከሞጆ ሐዋሳ የሰራነው ሃይዌይ ለሚቀጥሉት 30፣ 40 ዓመታት ዕዳውን መመለስ አይችልም። 700 ሚልዮን ዶላር ብልቓሕ ካብ ሞጆ ንሓዋሳ ዝሰራሕናዮ ሃይወይ መገዲ ኣብ ዝቕጽሉ 30፣ 40 ዓመታት ነቲ ዕዳ ክምልስ ኣይኽእልን። ናብ ጅቡቲ እንተዝኸውን ነይሩ ግና ብየማንን ጸጋምን ንቁጠባና ምሓገዘ። እቲ ጸገም እቲ ስራሕ ዘይኮነስ ብልቓሕ ምዃኑን ንመርጾም ቦታታት ኣብ ምምላስ ልቓሕ መኽሰርቲ ብምዃኑን ልዕል ዝበለ ዕዳ ኢትዮጵያ ንኽትሽከም ገይሩ እዩ። መንግስቲ ለውጢ ናብ ስልጣን ምምፅኡ ስዒቡ ዝተወሰዱ ስጉምትታት ግና ክፈርሱ ዝበሉ ዘቕንዐ ናብ ጎደና ከስቢ ዝመርሐ እዩ ነይሩ። እዚ እውን በብኸባቢኡ ዝተዓፀው ኢንዳስትሪታት ፓርክን ፋብሪካታት ሽኮርን ካብ ውድቀት ኣውፂኡ ናብ መፍረያይነት ኣሰጋጊሩ እዩ። የእሳቤ ስብራቶች ነበሩ። እነዛን ማረቅ ላይ የሰራነው። ለምሳሌ ስብራት ሓሳባት ነይሮም፣ ኣብቶም ሓሳባት ኢና ሰሪሕና። ንኣብነት ኣብ ቢሾፍቱን ሆምቾን ዝነበረ ወተሃደራዊ ኢንዱስትሪታት ናይ ደርጊ እዮም እሞ ኣየድልዩን ኣይበልናን። ብጣዕሚ ዘበናዊ ብምግባር ኣብቲ እዋን ካብ ዝነበሮም ዓቕሚ ብዙሕ ዕፅፊ ንኸፍርዩ ጌርና ኢና። ኣብ እዋን ኢህወደግ ዝተጀመሩ ፓርክታት ኢንዱስትሪ መብዛሕትኦም ንሕና ኢና ዛዚምናዮም። ፋብሪካታት ሽኮር ልዕሊ ፍርቂ ዝኾኑ ሰሪሕናዮም ኢና። ናይ ኢህወደግ እዮም ኢልና ኣይደርበናዮምን። ከም ኦሞ 2ን 3ን፣ ኩራዝ፣ በለስ ዛዚምናዮም ኢና። መተሃራ፣ ወንጂ ዳግም ሃኒፅና ውፅኢታዊ ኮይኖም ምፍራይ ጀሚሮም እዮም። ዘይበጻሕናዮም እውን ኣለዉ። ብመሰረት እዚ ሰብ ትማሊ ዝጠቕሙ ብምውሳድ ቀጻልነቱ ምርግጋጽ ይግባእ። ንመንግስቲ ምድማር መሰረቱ ዘዋጽእ ጉዳይ እዩ። በዚ እውን ንዜጋታት ካብ ምዕንጋል ብዝሓለፈ ንጽባሕ ጥሪት ንምፍራይ ሽትኡ ዝገበረ ስራሕ። እዚ ጉዕዞ ብፖሊሲ ኣቢሉ ሎሚ መፍረይቲ ኣብ ዝኾኑ ኢንዳስትሪታት ጋዝ ዘውፅኡ ፕሮጀክትታት ብተግባር እናተገለጸ ይርከብ። አሁን እኛ ከዳንጎቴ ጋራ የማዳበሪያ ፋብሪካ እየሰራን ነው። በ40 ወራት እናደርሳለን ብለን። ሕዚ ምስ ዳንጎቴ ፋብሪካ ማዳበርያ እናሰራሕና ኢና። ኣብ 40 ኣዋርሕ ክነብጽሖ ብምትላም፣ እዚ ፋብሪካ ማዳበርያ ሓፈሻዊ ወጻኢኡ 2.5 ቢልዮን ዶላር እዩ። እዚ ሕዚ ኢትዮጵያ ትጥቀሞ መዳበርያ ልዕሊ ዕጽፊ ዘፍሪ እዩ። ናይ ሎሚ 3 ዓመት እቲ ፋብሪካ ግልጋሎት ክህብ እዩ። ቀጺሉ ኣብ 4፣ 5፣ 6 ዓመታት ብዘይ ጥርጥር ኢንቨስትመንቱ ክምልስ እዩ። ብሓፈሻ ጉዕዞ ኢንዳስትሪ ኢትዮጵያ ካብ ትማሊ ዝነበረሉ ዕንወት ወፂኡ ብመርሆ ናብ ዝምራሕን ዘዋፅእን ሓድሽ ምዕራፍ ተሰጋጊሩ እዩ። እዚ ንመጻኢ ብሩህ ዝገበርን ቁጠባ ሃገር ኣብ ጽኑዕ መሰረት ዝሃንጽ ምዃኑ ይእመን። ኣብ ዓለም ለኻዊ ሰንሰለት ንግዲ ዘጋጥም ሓደጋ በሪ ባሕሪ ኣብ ዘይብለን ሃገራት ዝለዓለ ጽዕንቶ እንትሕድር ይረአ እዩ። ነዚ ቀዲማ ብምርኣይ ኢትዮጵያ መባፅሒ ባሕሪ ንምርካብ እናሰርሐት ትርከብ። ኣቤል ሙሉጌታ ንዘዋድዶ ጸብጻብ ሙሉ ብርሃን ግርማይ። ኣብ ሎሚ ጠጠው ኢሉ ብዛዕባ ጽባሕ ምሕሳብ ንጽባሕ እውን ክኾን ዝኽእል ቤት ዕዮ ካብ ብሕዚኡ ምስራሕ ካብ ሓደ ጥንኩር መንግስቲ ትጽቢት ዝግበር ተግባር እዩ። ሕቶ በዓል ዋንነት በሪ ባሕሪ ኢትዮጵያ ታሪካውን ቁጠባውን መሰል ካብ ምዃኑ ብዝሓለፈ ሕዚ ዘሎን ንቕድሚት ዝመጽእ መልክዕ ፖለቲካ ዓለም ቀዲምካ ብምርዳእ መትከል ዝተተሓዘሉ እዩ። የሎጂስቲክስ ስጋቶች በአየር በየብስ፣ በባህር የሚደረጉ እንቅስቃሴ ስግኣት ሎጂስቲክስ ኣብ ኣየር፣ መሬት፣ ባሕሪ ዝተነበሩ ምንቅስቓሳት ብግልፂ ከም ዝረኣይ ብዝለዓለ ብርኪ ስግኣት ምዃኑ እዩ። ብርግጽ ንሕና ቅድሚ 3 ዓመታት ንሓያላን መንግስታት ምንቅስቓስ ባሕሪ ሓደጋ ከጋጥም ይኽእል እዩ። እዚ ዝኾን እንተ ደኣ ኮይኑ 130 ሚልዮን ህዝቢ ኣብ ውሽጢ ሓደጋ ክወድቕ እዩ ዝብል መትከል ነልዕል ነይርና ኢና። ኣብቲ ሽዑ እዋን ቅቡልነት ኣይነበሮን። ኣብዚ ሕዚ እዋን ግና ሰፊሕ እምነት እናረኸበ እዩ ዘሎ። ኣብ ዓለምና ዝተፈጥሩ ሰብ ሰራሕ ጎንፅታትን ውጥረታት ፖለቲካ ተደማሚሮም ብፍላይ እውን ቅልውላው ንግዲ ዓለም እንትፍጠር ካብ ባሕሪ ዝረሓቓ ሃገራት ኣብ ሓደጋ ምውዳቐን ዘይተርፍ እዩ። ወጥሪ ጂኦፖለቲካል ኣብ ዝበዝሓሉ ኣብዚ ዘመን እዚ ብፍላይ እውን 130 ሚልዮን ዝኾን ህዝቢ ንዘለዎ ሃገር እቲ ፈተና ቀሊል ኣይኾነን። የስይ ሰንሰለት በብዙ ጉዳዮች ተይዟል። አንደኛው አንሰርቴኒቲ ነው። ስለምንም ነገር እርግጠኛ መሆን የማይቻልበት ዓለም ሆኗል። የንግድ ውጥረቶች ሰንሰለት ባሕሪ ኣብ ብዙሕ ጉዳይ ተተሓሒዙ እዩ። ሓደ ወሳኒ ነገር እዩ። ብዛዕባ ዝኾነ ነገር እርግጸኛ ምዃን ዘይከኣለላ ዓለም ኮይና እያ። ወጥሪ ንግዲ ንምጥቃም ምድላይ ጥራይ እንተይኮነስ ንዝኾነ ሃገር ንምጉዳእ ይጥቀሙሉ እዮም። ኣብ ኤክስፖርትን ኢምፖርትን ሓጹር ብምግባር ዝረኣዩ ጉድለታት ኣለዉ። እዚ ኣብ ዓለም ዝፍለጥ እዩ። እቲ ጸገም እዚ ጥራይ ኣይኮነን። ካብዚ ብዝሓለፈ ኣብ ሰንሰለት ንግዲ ለበዳ ቫይረስ፣ ለውጢ ንብረት ኣየርን መስመራት ንግዲ ብቐሊሉ ኣብ ሓደጋ ይወድቑ እዮም። ዓለምና ብምኽንያት ምዕጻው ወሽመጥ ሆርሙዝ ጉድኣት ኣተኣናጊዳ እያ። ኢትዮጵያ እውን ነዙይ ቀዲማ ብምርዳእ እዩ ሎሚ ሓሳብ ሒዛ ዝተለዓለት። በወረርሽኝ ምክንያት የሚከሰቱ ብምኽንያት ለበዳ ዝተፈጠሩ ምትእጉጓላት ኣለዉ። ዘይተሓሰበ ግን ድማ ሃንደበት ዝተፈጠረ ለበዳ ብዙሕ ነገር የበላሽው እዩ። ኣብ መንጎ ሃገራት ዘሎ ጂኦፖለቲካል ንሕንሕ ንኢንዱስትሪ ንግዲ፣ ንምንቅስቓስ ንግዲ ብዝለዓለ ብርኪ ይጎድእ እዩ። ጽልኢ ክልተ ሓራምዝ ኣብ ወሰን ዘሎ እውን ይጎድእ እዩ። ኢትዮጵያ ሕቶ በሪ ባሕሪ ተልዕል ዘላ ነዞም ዝፍጠሩ ስግኣታት ኣብ ውሽጢ ግምት ብምእታው እዩ። በሪ ባሕሪ ብዓይኒ ዝወለዶ ዋጋ ዝኽፈለሉ ወሳኒ ጉዳይ ኮይኑ እዩ። ከባህር መራቅ የባህርን ወይም የየብስን ትራንስፖርት ወይም የአየርን ትራንስፖርት ግድ የለም። ካብ ባሕሪ ምርሓቕ፣ መጓዓዝያ ኣየር ወይ ድማ መጓዓዝያ ምድሪ ብቐሊሉ ክርከብ ኣብ ዘይከኣለሉ ብርኪ ኢና ዘለና። ሃገራት ንረብሐአን ወይ ድማ ነቲ ካሊእ ንምጉዳእ ኢለን ይሓጻጽርኦ እየን። ኢትዮጵያ እንተነኣሰ ዓርሳ ካብ መጉዳእቲ ንምክልኻል መባጽዕ ባሕሪ ትደሊ እያ። ምኽንያቱ ድማ ማእኸላይ ምብራቕ ብዝተፈጥረ ኲናት ብዙሓት ተጎዲኦም እዮም። ድሌት በሪ ባሕሪ ኢትዮጵያ ጉዳይ ምቾት እንተይኮነ ጉዳይ ህልውና እዩ። ኣብ መወዳእታ ዜና ወጻኢ። ኣብ መንጎ ኣሜሪካን ኢራንን ዝካየድ ናይ ሰላም ዘተ ኣብ ውሽጢ ክልተ መዓልትታት ክቕጽል ከም ዝኽእል ፕሬዚዳንት ትራምፕ ገሊጾም። ፕሬዚዳንት ኣሜሪካ ዶናልድ ትራምፕ ኣብ መንጎ ኣሜሪካን ኢራንን ተቋሪጹ ዝነበረ ናይ ሰላም ድርድር ኣብ ዝመጽኡ ክልተ መዓልትታት ኣብ ርእሰ ከተማ ፓኪስታን ኢስላማባድ ክቕጽል ከም ዝኽእል ኣፍሊጦም። እቶም ፕሬዚዳንት ንጋዜጠኛታት ኣብ ዝሃብዎ መግለጺ፣ እቲ ዘተ ዳግም ንኽጅመር ኣዛዚ ሰራዊት ፓኪስታን ጀነራል ኣሲም ሙኒር ዝገብርዎ ዘለዉ ጻዕሪ ንኢዶም። ትራምፕ ነቶም ጀነራል ዝገርሙ ሰብ ክብሉ ዝገለጽዎም ክኸውን ከሎ፣ ግደኦም ንምዕዋት እቲ ዘተ ልዑል ኣበርክቶ ከም ዘለዎም ኣመልኪቶም። እቲ ዘተ ብኣደራዳርነት ፓኪስታን ኣብ ኢስላማባድ ክካየድ ትጽቢት ይግበር። ፕሬዚዳንት ትራምፕ ናብኡ ናይ ምምላስ ተኽእሎና ሰፊሕ እዩ ብምባል ሓንቲ ፍንጪ ሂቦም ኣለዉ። ኣብ መወዳእታ ዝሓለፈ ሰሙን ኣብ መንጎ ላዕለዎት ሰበ ስልጣን ክልቲኤን ሃገራት ተጀሚሩ ዝነበረ ድርድር ብዘይ ዝኾነ ስምምዕ ተቋሪጹ ከም ዝነበረ ዝዝከር እዩ ክብል ጸብጻብ ዘ ጋርዲያን ኣመላኺቱ። ክቡራት ተመልከትና፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ሻውዓይ ሃገር ለኸ ኮንፈረንስ ሰላም ኣብ ክልል ቤንሻንጉል ጉሙዝ ከተማ ኣሶሳ እናተሳለጠ እዩ። ኢትዮጵያ ኣፍረይቲ ኢንዳስትሪ ከም ቀንዲ ዓምዲ ሉዓላውነት ገይራ እናሰርሐት ከም እትርከብ ቀዳማይ ሚኒስትር ኣብይ ኣሕመድ ገሊጾም። ኣብ መንጎ ኣሜሪካን ኢራንን ዝካየድ ዘሎ ናይ ሰላም ዘተ ኣብ ውሽጢ ክልተ መዓልትታት ክቕጽል ከም ዝኽእል ፕሬዚዳንት ትራምፕ ገሊጾም። ክቡራት ተመልከትና፣ ንሎሚ ረቡዕ 7 ሚያዝያ 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ እዚ ክትከታተልዎ ዝጸናሕኩም መስል ነይሩ። ንስለ ምክትታልኩም ነመስግን። ጌታቸው ኣሎም ምስ ሰብ ሙያ ስቱድዮ ሓቢረኩም ነይራ። በብዘለኹሞ ምስ ዝተረፉ ምድላዋትና ሰናይ ግዜ ንክኾነልኩም ትምኒትና እዩ።